ሰላማት። ክቐትላ እየ ድደሊ፣ ከብላ እየ ድደሊ። ክትቀትለኒ ደኣ ፈቲንክ እንዲኺ ቀደም። ኣበይ ኮኮ ምዃን ኣይዝክርን እየ። ሓንቲ ባጽዕ። ከምኡ እውን ደለይቲ ሰናይ፣ ምሳኹም ዘለኹ ሓውኩም ኪሮስ ኣስፋሃ እየ ካብ ከተማ ኣዲስ ኣበባ። እዚ ሓዱሽ ሰብ እናሰማዕኹም። እዚኦምን ካልኦትን ኣለውና፣ እስካዕ መወዳእታ ምሳና። ብማዕዶ ፍሽኽ ኢላ፣ ሽታ ሒዛ ደው ኢላ። ሽታ ሒዛ ደው ኢላ፣ ሪኣትኒ ስቕ ኢላ፣ ሓኒኻ ድንን ኢላ። ሰላም ፍትዋት፣ ከመይ ቀኒኹም? ሰላም ክትኮኑለይ ተስፋ ይገብር። ሰላምኩም ይብዛሕ። ኣሜን። በሉ ፍትዋት፣ ከምቲ ዝተለመደ ኣቱም ሓደሽቲ ሳብስክራይብ እናገበርኩም፣ ኣቱም ገዛኹም ከዓ ላይክ፣ ሼር፣ ኮሜንት እናገበርኩም ንቐጽል ናብ ቪድዮ። ሓደ መዓልቲ ክንራኸብ ኢና። መዓስ ከም ንራኸብ ግን ኣይፈልጣን እየ። ክንራኸብ ምዃንና ግን ኣይጠራጠርን እየ። ኩሉ ሻዕ እየ ዝናፍቕ፣ ኩሉ ሻዕ እየ ዝዝክር፣ ኩሉ ሻዕ እየ ዝሓስብ። ወትሩ ኣብ ጉዕዞይ እውን ዝዝክር እየ። ጥራይ ጥዕና። ንመን ኢልዎ ምርኻብና ኣይተርፍን እዩ። ሞባይል፣ ሞባይል፣ ኣበይ ገይረያ ሞባይል እንዳበልኩም ኣብ ኢድኩም ከላ ዝደለኹማ ሰባት ኣለኹም ዶ? ህይ፣ ሻታ በይኒ ጥራይ ዲኹም ዝጽለል ዘለኹ? ብፍላይ ተሃዊኸ ከለኹ ምስራሕ ክኸይድ ድየ? ክዳን እሞ ከመዓራርዮ መዛረቢ ከይትረኽቡ። ንስራሕ ተሃዊኸ ክኸይድ ድየ? ኣብ ገለ ጉዳይ ክህልወኒ ድዩ? መፍትሒ መኪናን ሞባይልን ወይከ፣ ወይከ፣ ኣታ ቀደም ዝጥዕም እዩ ነይሩ። መፍትሒ መኪና ይብል የብልካ። ተኺልካ ተወፀእኻ ብዙሕ ዘሸግረካ ኣይኮነን። እንተ እታ ሞባይልካ ተሃሉ ኣይተሃሉ ዝድውለልካ ሰብ የብሉ። ቀደም ጽቡቕ ነይሩ እዩ። ጸገሙ ግን ሕጂ ግን እንታይ እዚ መንፈስ እዚ ብምንታይ ክንሰብሮ ኢና? እስኪ፣ እስኪ በጃኹም ገለ ትፈልጥዎ ተኣምር እንተለኩም ንገሩኒ። ኣነ ዝፈትዎ ወዲ ማለት እዩ ክነግረኩም እየ። ወረቐት ሓዙ። ብዙሓት ኣዋልድ ከማን ዘይነግራኹም እየን ኮይነን እምበር ይፈትዎ እየን። ከብዳም ወዲ። ከብዳም ወዲ የጸልለኒ። ከመይ እቲ ከብዱ በቃ ክትጥቅሰሉ ባም ባም ተሃርሞ ገለ በቃ። ከተራራው ማዶ። ኣቲ ደዋይ መዓረየ፣ ንዕንዶ ነዚ እንጀራይ ሰክትለየ። ኣቲ ደዋይ መዓረየ፣ ናፊቐኪ ኣነ ንዕለየ። እዋይ፣ ኣታ ጉድኳ ኢለ ብዘበን፣ እዚ ስደት ዘየብለናን ዘየግብረናን ነገር የብሉን። ሙስሉይ ዝኾነ ሰብስ ኣይፈቱን እየ። ደቕስከ ንገር እያ። እንታይ ኢለ? ሸላ ከመይ፣ ከመይ ኢልኪ? ሓፍያ። ንባባ ክነግሮ እየ። ሓወይ፣ ሓፍተይ፣ ሳብስክራይብ፣ ላይክ ዶ ጌርኩም? ጌርክ ዶ? ጌርካ ዶ? የቐንየለይ። በቃ ነደይ ኣብዚ ሕጂ ግዜ ተትኾነለይ፣ ነደይ ተትመልሳ ደስ ምበለኒ። ነደይ ተትገብረላ፣ ነደይ ተትምረቕ ደስ ምበለኒ ነይሩ። ኣደይ እዚ ዘይምርኣያ ብሙማታ ብጣዕሚ የጣዕሰኒ። ዘይመልሶ በቃ ንእግዚኣብሔር ኣይትቃለሶን ኢኻ እያ። መሓብሓብክዋ፣ መኽበርክዋ ነይረ። ኣብዚ ሕጂ ሰዓት ተትህሉ ኣደይ ማለት እዩ። ናይ ኣምላኽ ጉዳይ ኣይረኣየትንን። ከምዚ ዘለኹ ይመስላ ይኸውን፣ ኣይትድቅስን እያ ኣብ ሰማይ። እወ፣ ሀዚ ኣብ ሓሱስ፣ ኣብ ሹስ ለለኺ ይመስላ ይኸውን። ይመስላ ይኸውን። ግን ኣብዚ ሕጂ ሰዓት እዚ ግን ከምዚ ኢለ ክስተኻኸለላ ከለኹ ሒዘ ክሕብሕባ ክደሊ ነይረ ኣብዚ ሰዓት እዚ። ግን ናይ ኣምላኽ ፍቓድ ስለ ዝኾነ ኩላና ነናቱ ስለ ዘለዎ እግዚኣብሔር ኣመዓሪኒ፣ እግዚኣብሔር ከዓ ንዓ ወሲዱ። መንእሰይ ፈትወኩም እየ፣ ትፈትውኒ ኢኹም። ፕሊስ ካብ ሓሽሽን ካብ ሽጋራን ካብ መስተን ውፅኡ። በቃ እዛ ግዜ ትርእይዋ ኣለኹም። ንዓና ዘይትኸውን፣ ንመንእሰይ ዘይትኸውን ግዜ ስለ ዝኾነ ብፕሊስ ወለድኹም ኣኽብሩ። ወላዲት ከላ ቀላል እዩ እሞ ምስ ሞተት ግን ዘይወፅእ ጣዕሳ እንድዩ። በቃ ዝብለኩም ነገር የብለይ። ዝሓወይ ዝመኽረና ዘሎ ናይ ዝሓውና ምኽሪ ሰሚዕና ናብ የማን መንገድ ይምለሰና ባዕሉ። ቴንኪዩ፣ ኣመስግነኩም። ኣብ ህይወት ነዞም ሰለስተ ዓይነት ሰባት ኣይትረስዕ። ቀዳመይቲ፣ ኣብ ግዜ ጸገምካ ንዝሓገዙኻ ሰባት ኣይትረስዕ። ካልኣይቲ፣ ኣብ ግዜ ጸገምካ ንዝራሕርሑኻ ሰባት እውን ኣይትረስዕ። ሳልሰይቲ፣ ኣብ ጸገም ክትኣቱ ንዝገበሩኻ ሰባት ኣይትረስዕ። ክቐትላ እየ ድደሊ፣ ከብላ እየ ድደሊ። ክትቀትለኒ ደኣ ፈቲንኪ እንዲኺ ቀደም። ኣበይ ኮኮ ምዃን ኣይዝክርዮን ዲኺ? ሓንቲ ባጽዕ ትቕመጥ ጓል፣ ዘይትፈልጠኒ ጓል ኣምጺእኺ ታሪኽ ህይወተይ ከም ትፈልጥ ኣምሲልኪ ሾው ክትገብሪ ምስ ሓሰብኪ፣ ሽዑ እኮ ኢኺ ንዓይ ሞይትክኒ። ብናተይ ብዝገበርክዎ ደይኮነሲ፣ ደይትፈልጠኒ ባጽዕ ትቕመጥ ጓል ከም ትፈልጠኒ ኣምሲላ ደቂ ኤረይ ኣብዚ ሾው ክትገብር ሓሲባ ነይራ። ብውሽጢ ፈሺልዋ። ፈታዊኻ ኣብ ኩሉ ጽናሕ ፈተውተይ ስለ ዝነበራ፣ ነታ ጓል ከኣ ስለ ደይትፈልጠኒ ንዓይ ብመሰረቱ ደይትፈልጥያ ጓል ኣብዚ መጺኺ ተጸሊእኺ፣ ተጸሊምኪ ጉድ ክነውጽኣኪ ኢና ስለ ዝበላ እየ እቲ ሾው ጠጠው ኢሉ። ሕጂ ከኣሲ ኣደይ ሞኒካ ዕድለኛ ኢኺ እስኺ ንዓይ ትጸልእኒ። ኣነ ብዛዕባኺ ስምዒት የብለይን፣ ብዛዕባ ሬሳ ስምዒት ስለ ዘይብለይ ማለት እዩ። ግን ድማ ኣንደኛው ነገር ኣድራሻይ እንድሕር ደሊኺ ግን ኤኒታይም ክሰደልኪ ክእል እየ። ጓል ርሹን ከኣ ሰብ ክትርሽን ኣይትኽእልን እያ። ሰላም ሰላም ሰላምኩም ብዙሕ ይበለለይ። እምበኣር ሎማዓልቲ ካብቲ ቅድሚ ሕጂ ዝመፀ ነበርኩ ፍልይ ዝበልኩ እየ መፅየ። እሱ ከዓኒ ኣብ ልዕሊ ዳህላክ ዝዝረብ ዘሎ ዘረባታት በቃ ብጣዕሚ ከም ኤርትራዊ ብጣዕሚ ስለ ተሰማዓኒ፣ እዚ ከዓ እሞ ኤርትራውያን ንኤርትራውያን። ስለዚ ዓገብ እሞ ከዓ ደቂ ኣንስትዮ ንደቂ ኣንስትዮ እንታይ ተደልዩ? ብዛዕባ እግዚኣብሄር ዝሃባ ካልእ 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 እሞ ከዓኒ ካብኣ ክትሕሻ ዘይትሕሻ ሰባት ዳህላክ ክንዳኽን 40 ደቂ ኣንስትዮ ምተሸርፈት ነይራ። ዳህላክ ኣብ ቅድሚ ኣምላኽ እዮም ዝብለክን ኣለኹ። ዳህላክ ኣብ ከክንዳኽን ከማኽንሲ 40 ደቂ ኣንስትዮ ምተሸርፈት። ስለዚ ትዛረብኦ ዘረባታት ፍለጣ በጃኽን ዓገብ በልኦ። ሰብ ከም ዓይኒ ዓራት መዝን እዩ። ይፈልጥና ጽሕፎ ዘሎ ንፈልጦ ኢና። ሶ ፕሊስ ተኽኢልክን ኣፍክን ሓዛ ኩልኽን ሰብ ከይክዕበክን እንታይ ይብለና ኢልክን ከዓ ሕሰባ። ሶ ቴንክ ዩ። ደለይቲ ሰናይ፣ ምሳኹም ዘለኹ ሓውኩም ኪሮስ ኣስፋሃ እየ ካብ ከተማ ኣዲስ ኣበባ። እዚ ብድሕረይ ትርእይዎ ዘለኹም ገዛ ኣብ ዝሓለፈ እዋናት ሶሆ ተባሂሉ ዝጽዋዕ ዝነበረ፣ ሕጂ VIP ፕላስ ኢልናዮ ኣለና። ኣብ ፊት ቦሌ መድሃኔ ኣለም ኣብ ጎኒ ማፊ ሲቲ ሞል እዩ ዝኸውን ዘሎ። ስለዚ ንጽባሕ ሓሙስ ኣብዚ ፕሮግራም ኣዳሊና ኣለና። ኩላትኩም ደለይቲ ሰላም ምሕዳርኩም ምሳና ይኹን። ማንም ሰብ ከይተርፍ ብሰላም የራኽበና። ቴንክ ዩ። ሓወይ፣ ሓፍተይ፣ ሳብስክራይብ፣ ላይክ ዶ ጌርኩም? ጌርክ ዶ? ጌርካ ዶ? የቐንየለይ። ጀጋኑ ኣሰብኡት ተረኺብክን ግን እግሮም ሕፀብኦም ዝብለን ብከምዚ ምክንያት ሰብኣይ ስለ ዝፈልጥ እየ። ኣቦይ ሰብኣይ፣ ኣቦሓጎይ ሰብኣይ፣ ተመርዒኒ ዝነበረ ነቲ ፃዕዳ ኢልክ ትንዕቕዮ ሰብኣይ ኮይኑ ህይወተይ ዘደሓነ ሰብ እዩ። ብዝኸዶ ኣምላኽ ንዓይ ዝሓስባ ፅብቕቲ ነገር ኣብዛ መሬት እንድሕር ኣላ ኮይና እግዚኣብሔር ንዕኡ ይሃቦ። ደቂ ኤረይ ንዓይ ትፈትዉ እንተኾንኩም ነዚ ሰብ ዝምርቁለይ። ሕቑኡ ይትረር፣ ጥዕንኡ ይደልድል፣ ሳልኡ ኣነ ብህይወት ዘለኹ ኣብዚ። እስኺ ግን ሓንቲ ከብቲ ስለ ዝኾንኪ ላይፍ ህይወት ትርጉም እንታይ ምዃኑ ስለ ዘይርድኣኪ ወሊደ ዕብየ፣ ወሊደ ዕብየ ትብል። ኣነ በኹሪ እየ፣ ሸሞንተ ኣሕዋተይ እየ ዕብየ። ጓል ስዋኣት ስለ ዝኾንኩ። ጓል ስዋኣት እንታይ ምዃኑ ኣይትፈልጥዮን ኢኺ እስኺ። ኣብ በረኻ ዓብያ ትብልና፣ ኣብ በረኻ ብምዕባይ ካብቲ ሓደ ዘኹርዓኒ ዘሐጉሰንን ዘነይተንን ነገር እዩ። ኣነ ንዓኺ ንኽነግረኪ ኣይኮንኩን፣ ንኽርድኣኪ ንኽስወጠኪ፣ እስኺ ካብ ኣፍንጫኺ ዘይሓልፍ ንፍዕቲ ንኽትበሃሊ፣ ኩዊን ንኽትበሃሊ ክትነብሪ ከለኺ፣ ማንም ጓል ኣንስተይቲ በቲ ኣነ ዝሓለፍክዎ ቃንዛ ክትሓልፍ ስለ ዘይደሊ እየ ዝዛረብ። እቲ እስኺ ተሓቢእኺ ኣብ መተርኣስ ትነብዕዮ ለይትን ቀትርን ኣብዚ መጺኺ ግን ንፍዕቲ ንኽብሉ ክትዛረብዮ ናብ ከምኡ ንኸይወድቃ ይሕዋትና እየ ዝዛረብ ዘለኹ። ነቶም ደቂ ተባዕትዮ ይሕዋትና፣ ኣሕዋተይ፣ ኣሕዋተይ ትብዮም ዘለኺ ጀጋኑ ኤርትራውያን እዮም። ተረዲእኪ ኣሎ? ከምዚ ከማኺ ደሪዘን ደራሪዘን ትሕቲ ሰቦም ዘትርፍኦም ዘለዋ፣ ከምኡ ንኸይኮኑ፣ ኣሰብኡት ንኽኾኑ፣ ሓላፍነት ንኽወስዱ፣ ኮሚኒቲና ንኽስስን፣ ጓና ዘይፈልጠኒ እኳ ክሊቱ ኣውፂኡ ዝሃበኒ ቀለብ ቆልዕኦም ክኸፍሉ ዘይክእሉ እንድሕር ደኣ ኮይኖም፣ ትሕቲ ሰብና ስለ ንተርፍ ዘለና ጀጋኑ ንኽኾኑ እየ ደኣ ዝዛረብ እምበር፣ ኣነ ኣፈይ በሊዕኒ ኣይኮንኩን። ጽቡቕ ናብራ እየ ዝነብር ኣነ ሽኮይና። ሓንቲ ድያ ኩሊተይ፣ ርብዒ ድያ ኩሊተይ፣ በቲ ግሬስ ናይ ኣምላኽ ይነብር ኣለኹ ኣነ። ኣምላኽ ኣለኽ ስለ ዝበለኒ፣ ነቲ ዝሃበኒ ግዜ ከኣ እብለኪ ኣለኹ። ብሓቂ እየ ዝነብረሉ። ኣምላኽ ዝሪኦ ውሽጠይ ዝነብሮን ኣብዚ መፅየ ዝዛረቦን ሓደ ዓይነት እዩ። ምስ ጸለምቲ ተሓድሪ፣ ምስ ጸዓዱ ተሓድሪ፣ ንዓኺ እዩ ዝምልከት። እስኺ ትገብርዮ ሓቢእኺ ኣብዚ መፂኺ ንሰብ ክትወራዘዪ ከለኺ ግን ጽቡቕ ኣይኮነን ሽኮሪና። ኣነ ሓንቲ እያ ኩሊት፣ ልዕሊ 10 ዓመት ኩሊት ካብ ዝወሃብ እግዚኣብሄር ፕላስ ታይም ሂብኒ ክመውት ዝግብኣኒ ቅድሚ 11 12 ዓመት ሳላ እቲ ጻዕዳ ኢልክን ትጸርፎ ዘለኽን ሳልኡ ይነብር ኣለኹ ኣነ። So I'm grateful። ሓንቲ ኩሊት ብምህላወይሲ I'm grateful። ንዓኺ ግን ንስኺ ወሊድኪ ዘለኺ ግን ቅርሺ ገዛ ክራይ ክኸፍለልኪ ዘይክእል እዩ። ነዘን ኣሕዋትና ኣክንዲ ትመኽርየን፣ ልቢ ግበራ ኣክንዲ ትብልየን፣ ነብስኽን ፍለጣ ክንዲ ትብልየን ግን ተደስቓ፣ ቀጥቅጥወን፣ በልወን፣ ጽፍዕወን እንዳበልኪ ኢኺ ኣድቨርታይዝ ክትገብሪ ትውዕሊ። ሓምሊ፣ ረሳሕ። እዚ ደረጃ ኣይኮንክን፣ ክንዲ ሕጻብ እግሪ ኣይትመጽን ኢኺ ክገርመኪ። ኣነ ዝዛረበኪ ዘለኹ ንዓኺ ሰብ ሓሲበኪ ኣይኮንኩን። ነተን ኣብዚ ዝሰምዓ እቶም ደቂ ተባዕትዮ ከኣ ንፍዕቲ፣ ዋዕሮ፣ ገለ ገለ ትብልዋ፣ ጓል ኣንስተይቲ ንሰብኣይ ኣይትሰርሖን እያ። ሰብኣይ ባዕሉ እዩ ንነብሱ ዝሰርሓ። እንድሕር ደኣ ሽለት ኮንካ፣ ውላድካ ኣብዛ ዓለም እንዳነበረ ከሎ፣ ብዛዕባ ቀለብ ቆልዓ ኣይኮነን፣ ብዛዕባ ንስኻ ኣብ ህይወቱ ምህላውካ እዩ። ሕብረተሰብ፣ ሕብረተሰብ ትብሉ። ንዝወለድካዮ ክትኣሊ እንድሕር ዘይትኽእል ኮንካ፣ ንዝወለድካዮ እንድሕር ኣለ መለይ ክትብል ዘይትኽእል ኮንካ፣ ሰብኣይ ኣይኮንካን፣ ንዓይ ሓተላ ኢኻ። ሕጂ ከማን ክነግረኩም። ንኺድ ነንብበን በብሓደ። Look like foolish, finish them dinner። ዓሻ ተመሲልካ ድራሮም ወድኣሎም። Don't say go, make him go። ኪድ ኣይትበሎ፣ ከም ትኸይድ ግበሮ። From run all day, catch the neck። ካብ ጉይ ምውዓል ክሳድ ምሓዝ። From thief, receiver thief። ካብ ሌባ ተቐባሊ ሌባ። From education mind። ካብ ምህሮ ኣእምሮ። እዚኣ ደኣ ከመይ እያ? Do what they tell you or leave their country። ወይ ዝበሉኻ ግበረሎም ወይ ዓዶም ግደፎም። ከምዚ ማራ ኬፍ ድብል ኣነ ሓንቲ ክነግረኩም ናተይ እሞ ፕሊስ ተገዲስኩም ጸሓፉለይ ኣብ ቦታ ኮመንት ሴክሽን ነናትኩም ማለት እዩ። ተን ኬፍ ደሃባኒ ኣብ ኔክስት ቪድዮ ሒዘልኩም ክመጽእ እየ ከንብበን እየ። ናተይ opposite century water to the sky፣ ዘበነ ግርምቢጥ ማይ ንዓቐብ። እዚኣ ኮፒ ከይትገብሩኒ። ናይ ሎማዓንቲ ቪድዮ እዚ ይመስል ነይሩ። ፈቲኹሞም ዶ? ፈቲኹሞም ትኾኑ ኢለ ተስፋ ይገብር። ሰላም ቅንያት።